ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ክቡራት ተዓዘብትና፣ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝዳሎ ውድድር ታሪኻዊ ፍልጠት ቡያ እዩ። ሎሚ ድማ ካብ ማእከል ስልጠና ሃገራዊ ኣገልግሎት ምስ ኣባላት እዚ መዓስከር ነካይዶ ውድድር እዩ ክህልወና። ምሳና ጽንሑ። ነዚ ሎማዓንቲ ዝወዳደሩ ኣባላት ናብ መድረኽ ጸዊዐ ክእትዎም እየ። ብጣቕዒት ኣሰንዩለይ። ብርሃነ መስፍን፣ ሓምሻይ ክፍለ ሰራዊት፣ ምሕረተኣብ ዘርኣይ፣ ብርጌድ ሓለዋ መዓስከር፣ ላሜክ ዘርኦም፣ ቀዳማይ ክፍለ ሰራዊት፣ ሳይሞን ግርማይ፣ ብርጌድ ሓለዋ መዓስከር። ዝኸበርኩም ተወዳደርቲ፣ እንቋዕ ናብ ውድድር ታሪኻዊ ፍልጠት ቡያ ብደሓን መጻኹም። ብርሃነ መስፍን፣ ሓምሻይ ክፍለ ሰራዊት፣ እንቋዕ ደሓን መጻኻ። እንቋዕ ብደሓን ጸናሕካ። ከመይ ተዳሊኻሉ እዚ ውድድር ቡያ? ተዳልየ ኣለኹ። ጽቡቕ። ታሪኽ ምፍላጥ ንምንታይ የገድሰና? ሓደ ከም ድርኺት ትፈጥረልና። ካልኣይ ታሪኽ ምፍላጥ ማለት፣ ታሪኽ ዘይፈልጥ ሲ ሕሉፍ ዛንታ የብሉን፣ ንጹር መጻኢ ዝኾነ ኸኣ የብሉን ማለት እዩ። ስለዚ ታሪኽ ነዚኢታት የገድሰና። ጽቡቕ። ታሪኹ ዘይፈልጥ ካበይ ከም ዝመጸ ኣይፈልጥን እዩ፣ ኣይፈልጥን እዩ። ኣበይ ከም ዘሎ ኣይፈልጥን እዩ፣ ናበይ ከም ዝኸይድ እውን ኣይፈልጥን እዩ። ልክዕ። ስለዚ ኣብ ታሪኽና ክንግደስ ኣሎና ማለት እዩ። ሕራይ ብርሃነ፣ ኣባል ካልኣይ ዙርያ ኢኻ። ልክዕ። ካልኣይ ዙርያ። ካልኣይ ዙርያ እውን ሕራይ ደሓን። ሓፋሽ ውድባት ናይ ቀዳማይ ዙርያ። ቀዳማይ ዙርያ ክወርድ እዩ ዝግብኦ ነይሩ ማለት እዩ። ነቶም ቀዳማይ ኣፋንዩ፣ እሱ ኸኣ ብድሕሪኦም ኮይኑ ካልእ ይወዳድብ ነይሩ። ሽዑ ምስ ካልኣይ ዙርያ ወሪዱ ማለት እዩ። ሓቀይ? ትኽክል፣ ትኽክል። ኣይዋ፣ ጽቡቕ። ሕራይ፣ እስከ እንታይ ተዘክሮኻ? ሳዋ ካብ ምእታው ክትጅምር ከለኻ፣ ኣብ ካልኣይ ዙርያ ኮንካ ክትመጽእ ከለኻ፣ ክሳብ ሕጂ ዘለኻዮ እዋን? እቲ ዝኽሪ ብዙሕ እዩ፣ ከምቲ ብዙሕ ዝገበርናዮ ማለት እዩ። ዳርጋ ሰለስተ መድረኻት እዩ ዘሎ ኣብ ሳዋ፣ እቲ ፍልልይ ማለት እዩ። ሓደ ካብቲ ንሕና መጀመርታ ዝኣተናሉ ሳዋ ከምዚ ነበረትን። ጫካ እያ ነይራ። ጫካ ቀዳማይ ዙርያ ቁሩብ ጸራሪጎም ኣብ ቴንዳታት ጸኒሖሙና። ብብዝሒ ኸኣ ስጋብ ሕጂ ካልኣይ ዙርያ እቲ ዝበዝሐ ዙርያ እዩ። ብመንጽር እቲ ብዙሕነቱ ሕብረ ብሄራት ነይሮም፣ ዝተፈላለየ ብቕዓት ዘለዎ ሰብ ከኣ ነይሩ። ብሕርሻ ሓረስታይ ነይሩ፣ ጓሳ ነይሩ፣ ከተማ ነይሩ፣ ከምዚ ኸማና ማለት እዩ። እዚኢታት ተሓዋዊሱ ኣዝዩ፣ ኣዝዩ ዘይርሳዕ ብዙሕ ዝኽሪ እዩ ዘሎ። ሳዋ፣ ኣብቲ ግዜ እቲ ካብዚ ዝበልኩኻ ጽብብ ዝበለ ቦታ ናብ ገፊሕ ቦታ ኣብ ሓጺር ግዜ፣ ኣብ ወርሒ ዘይመልእ ግዜ ጸራሪግና፣ ነዚ ሕጂ ሒዝዎ ዘሎ ቅርጺ ከም ዝሕዝ ዝገበርና ዙርያ ኢና በዚ ኣጋጣሚ እዚ። ስለዚ ብዙሕ ዝኽሪ ኣለዎ። ሕጂ ኣባል ካልኣይ ዙርያ ኮንካ ክትመጽእ ከለኻ ሳዋ ዝጸንሓትካን ኣብዚ ሕጂ 37 ዙርያ በጺሖሞ ዘለዉ ኩሉ ብኩሉ ምሉ ርኢኻ፣ በቲ ትሕተ ቅርጺ፣ በቲ ናይ ትምህርቲ ዕድላት ከመይ ተዛምዶ? እቲ ስጉሚ ናይ ሳዋሲ ካበይ ናበይ ኢልካ ትገልጾ? ኣነስ ካብቲ ድሕሪት ከማን ምልስ ምባል ክመርጽ እየ። ከመይ ተበልካኒ፣ ኣማጻጻና እቲ ክንብሎ ዝጸናሕና እዩ፣ እቲ ሕሉፍ ታሪኽና እዩ ኣብዚ ደረጃ እዚ ክንበጽሕ ኣኽኢልና። ኣነ ኣብ ካልኣይ ዙርያ ኮይነ ገና ናይ ቀዳማይ ዙርያ ኣብዚ ከለውሲ እቲ ኣነ ዝገብሮ ዝነበርኩ ምድላዋት ዋላ ቀዳማይ ዙርያ ንባዕሎም ንተጋደልቲ ምምሳል ብሓጺሩ እዚ እዩ ነይሩ ዕላማ። ከመይ ገይረ ኣነስ ተጋዳላይ ይመስል? ተጋዳላይ ምምሳል ማለት ከኣ ነዊሕ ራኢ ዘለዎ። እዚ ነዊሕ ራኢ እዚ ከኣ ናብዚ ሕጂ ንሪኦ ዘለና ዓባይ ከተማ ምዃና ሳዋ ኣብኡ ኮይንናስ ርኢናዮ ነርና። ጽቡቕ። ብርሃነ፣ ኣብ ሓምሻይ ክፍለ ሰራዊት ኣብ እንዳ ተምሃሮ ኢኻ ዘለኻ መስለኒ። ልክዕ። ሕጂ፣ ኣሽሓት ተምሃሮ ካብ ስድርኦም መጺኦም ሓላፍነት ተሰኪምካ ኢኻ ነቲ ኩሉ ንጥፈታቶም ዓመት ሙሉእ ኣብዚ ተካይዱሎም ማለት እዩ፣ ብሓባር ማለት እየ። ሕጂ ክሳብ ክንደይ እዩ ከቢድ ሓላፍነት ናይ ተምሃሮ ተሰኪምካ ምስራሕ? እዋ፣ ሰብ ኢኻ፣ ብሓላፍነት ንሰብ ኢኻ፣ ጥሪት ወይ ከዓ ንብረት ኣይኮነን። ሰብ ማዕረ ክንደይ ክብረት ከም ዘለዎ ከዓ ቀሊል ኣይኮነን። ሰብ ክነሱ ከዓ እቲ ትኽክለኛ ሰብ ንኽትገብሮ ተካይዶ ጻዕሪ ኣሎ። ብኹሉ ነገሩ፣ ብዲስፕሊኑ፣ ብኣካላዊ ብቕዓቱ፣ ብጥዕንኡ፣ እዚ ካልእን ሓላፍነት ተሰኪምካ ኢኻ ነዚ ተምሃራይ ተካይዶ ማለት እዩ። ሕራይ፣ ጽቡቕ ብርሃነ። ብቀዳማይ ሕቶ ክንጅምር ኢና። ተዳሊኻ ዶ ትኸውን? ተዳልየ። ጽቡቕ። እቶም ንኢጣልያዊ መግዛእቲ ዝቃወሙ ዝነበሩ ኤርትራውያን ዝእሰሩሉ ቦታ እንታይ ተባሂሉ ይጽዋዕ? ናኹራ። ምሉእ መልሲ። እቶም ንመግዛእቲ ኢጣልያ ዝቃወሙ ዝነበሩ ኤርትራውያን ዝእሰሩሉ ዝነበሩ ቦታ ናኹራ ይበሃል። ሕራይ፣ ካልኣይ ተወዳዳሪ ምሕረተኣብ ዘርኣይ ካብ ብርጌድ ሓለዋ መዓስከር። እንኳዕ ናብ ውድድር ታሪኻዊ ፍልጠት ቡያ መጻኻ። እንኳዕ ሰላም ጸናሕኩም። ሕራይ ምሕረተኣብ፣ ክንደይ ዙርያ ኢኻ? ኣነ ኣባል 23 ዙርያ። 20? 3 ዙርያ። ኣይዋ፣ ጽቡቕ። እስከ ምሕረተኣብ፣ ሕጂ ካልኣይ ዙርያ ተመክሮ ከካፍለና ጸኒሑ። ምሕረተኣብ ከኣ ኣብቲ ማእኸል ኢኻ ዘለኻ፣ ምስ 37 ዙርያ ብምንጽጻርን ምስ ካልኣይ ዙርያ ብምንጽጻር ወይ ምስ ቀዳማይ ዙርያ። እንታይ ዓይነት ተመክሮ ኢኻ ትሓልፍ ኣብ ሳዋ? እንታይ ዓይነት ተመክሮ ኣሕሊፍካ? ክትመጽእ ከለኻ እስከ ክሳብ ዘለኻዮ ደረጃ ክትበጽሕ እንታይ ዓይነት ደረጃታት ሓሊፍካ ኣለኻ? ከመይ ትግምግማ ንነብስኻ? እወ፣ ከምዚ ብጾትና ክብልዎ ዝጸንሑ፣ ኣነ ክመጽእ እንከለኹ ነዛ ነብሰይ ጥራይ ሒዘ መጽየ ማለት እዩ። ኣብዚ ግን ከምዚ ክትብሎ ዝጸናሕካ ብዙሓት ዓበይቲ ሰባት እዮም ኣብዚ ዝጸንሑኻ። ኣቦታትካ ኣለዉ፣ ዓበይቲ ኣሕዋትካ ኣለዉ፣ ከም ትብሎ ዘለኻ ካብ ካልኣይ ዙርያ እውን ኣለዉ። ሕጂ ብዙሕ ስለ ዘሎ ካብኦም ብዙሕ ኢኻ ትምኮር፣ ብዙሕ ኢኻ ከዓ ትኸስብ። ንባዕሉ እቲ ፍቕሪ ኣሎ፣ እቲ ሓልዮት ኣሎ፣ እቲ ስኒት ኣሎ፣ እቲ ኤርትራዊ ስጋይ ስጋኻ ምበሃል ኣሎ። ብዙሕ ነገራት ኢኻ ትኸስብ ኣብዚ ማለት እዩ። ሕጂ ካብዞም ትብሎም ዘለኻ ሓድነት፣ ኣብኡ ምስ ሓደ ብሄር ዋላ ትነብር ተደኣ ነርካ፣ ኣብዚ ምስ ትሽዓተ ብሄራት ኢኻ ትነብር። ሕጂ ኣብኡ ለካ እቲ ሓድነት፣ እቲ ምውሃድ ምስ ሰባት፣ ብዙሕ ነገራት ኢኻ ትመሃር ማለት እዩ። ኣብዚ ኣነ ከዓ ንባዕለይ ከምኡ ገይረ ከሕልፍ ከዓ፣ እቶም ትሕቴና ዘለዉ ከዓ ንዓና እንዳሪእኹም እንዳለ ምትኽኻእ እዩ፣ እቲ ወለዶታሲ ምትኽኻእ እዩ ማለት። ምትኽኻእ። እወ። ምውርራስ። ምውርራስ፣ እወ። ካብቲ ቅድሜኻ ዝነበረ እናወረስካ፣ ነቲ ድሕሬኻ ዝመጽእ ከዓ እቲ እስኻ ዝቐሰምካዮ ተመክሮ ብምሉኡ ወሲካ ምትሕልላፍ። ስለዚ ሳዋ ቦታ ምትኽኻእን ቦታ ምውርራስ ሃገራውን ባህላውን ክብርታት እያ ማለት እዩ። ትኽክል። ሕራይ፣ ተዳሊኻ ደለኻ ንቀዳማይ ሕቶ? እወ፣ ዳልየ ኣለኹ። ኣብ እዋን መግዛእቲ ኢጣልያ ኤርትራዊ ሃገራዊ ስምዒት ክፈጥሩ ድርኺት ዝፈጠሩ ረቋሒታት ግለጽ። ሓደ፣ እቲ ናይ ኢጣልያዊ መግዛእቲ ነቶም መሬት ክምንዝዕ ይፍትን ነይሩ። ነቶም ሽማውንቲ ኸኣ ክኣስር፣ ንሽማውንቲ ኸኣ ክኣስር የብል ነይሩ። 800 ሽማውንቲ ኸኣ ኣሲሩ። ነዚ ከኣ ናብ ካሊእ ዕላማታት ነቲ ኤርትራዊ ሃገራዊ ንቕሓት ንኽገብር ከኣ ይሕግዝ ነይሩ ማለት እዩ። እዚ በቶም ሽማውንቲ ምእሳርን በቶም ካሊእ ዝገብሮ ዝነበረ ምንዛዕ መሬትን ነዚታት ሓዋዊሱ ካልእ፣ እቲ ወገንነት ዓሌታውነት ዝገብሮ ዝነበረ ኸኣ ናብ ካልእ ወገን ናብ ሃገራዊ ስምዒት ንኽሓድር እዩ ድሪኸ ነይሩ። ሰለስተ ነጥቢ ተዋሂብካ ኣለኻ። ኣብ እዋን መግዛእቲ ኢጣልያ ኤርትራዊ ሃገራዊ ስምዒት ክፈጥር ድርኺት ካብ ዝፈጠሩ ረቋሒታት መግዛእታዊ ግፍዕን ጭኮናን ምስ መግዛእቲ ዝመጸ ማሕበራዊ ለውጥታትን እዮም ነይሮም። ላሜክ ዘሮም፣ ሰላም። እንቋዕ ደሓን መጻኻ ናብ ውድድር ታሪኻዊ ፍልጠት ቡያ። እንቋዕ ደሓን ጽናሕኩም። ክንደይ ዙርያ ኢኻ ላሜክ? 36። 36። ብጣዕሚ ጽቡቕ። ስለዚ ላሜክ ከኣ ካብዞም ዳሕረዎት ዙርያታት ዓሚ ኣብዚ ተምሃራይ ነይሩ፣ ሕጂ ኸኣ ኣባል እዚ ማእከል ስልጠና ሃገራዊ ኣገልግሎት ዝኾነ መንእሰይ እዩ። ሕራይ ላሜክ፣ እስከ ነብስኻ ከም ኣባልን ከም ተምሃራይን እስከ ወዳድራ። እንታይ እቲ ፍልልይ? ፍልልይ ክትገልጾ ኣይትኽእልን ኢኻ። ምኽንያቱ ተምሃራይ ተኾንካ ነዛ ንውልቅኻ ገለ ኖርማል እዩ። ምኽንያቱ ኣባል ግን ናይ ሚእትን ገለን ሰብ ሪስፖንሲብል ተሰኪሙ ዝኸይድ ገለ ስለ ዝኾነ፣ ደሓን እቲ ፍልልይ ብዙሕ እዩ። ተምሃራይ ከለኻ ብዛዕባ ውልቅኻ ኢኻ ትሓስብ። ኣባል ምስ ኮንካ ግን ብዛዕባ 150ን ልዕሊኡን ኣብቲ ናትካ ሓይሊ ዘለዉ ሰባት ሓላፍነት ተሰኪምካ ኢኻ ትኸይድ። ሕጂ ተምሃራይ ከለኻ እቶም ኣባላት ዝስምዖም ዝነበረ ሓላፍነት ከቢድ ምዃኑ ዶ ተረዲእካ? ሽዑ ኣይርዳእካን እዩ። ሕጂ ግን ይርዳእካ እዩ። ሽዑ ይርዳእካን እዩ። ሕጂ ተምሃራይ ከለኻ ዓሚ ሞራል ትገብሩ ነይርኩም። ሓቀይ ዶ? እዎ። ሞራል ትገብሩ ከለኹም ከኣ እቲ ሞራል ነቲ ሓይልን ኮላይ ነቲ ኣዛዚ ሓይልን ዘሐጉስ ኢኹም ትገብሩ ነይርኩም። ሓቀይ? እዎ፣ ልክዕ። ሕጂ እቶም ተምሃሮ ሞራል ክገብሩ ከለዉ መጠን ክንደይ የሐጉሰካ ንዓኻ? ካብ መጠን ንላዕሊ በቃ ፍሉይ ነገር እዩ ዝስምዓካ። ከምዚ ምስ ሓይልኻ ገለስ። ነቲ ተምሃራይ ጥራሕ ዘይኮነ ነቲ ኣባል እውን ፍሉይ ስምዒት እዩ ዝፈጥረሉ። ሓቀይ? እዎ፣ ንኹሉ። ሕጂ እንታይ ኢሎም ሞራል ክገብሩልካ ኣለዉ ንዓኻ? ክንእዱኻ ከለዉ ወይ ከተባብዑኻ፣ ሞራልካ ሓፍ ከብሉኻ ከለዉስ እንታይ ይብሉኻ ኣለዉ? ሞራል ናይ ሓባር እያ። ናይ ውልቀ ሰብ ገለስ እያ። ዋ፣ ሞራል ተምሃሮ ከለና ንኣባላትና እውን ንገብረሎም ነርና ኢና ሞራል። ብሽም ኣባል ሞራል ገለስ ከምዚ ፍቑድ ኣይኮነን። ንዓና ከምኡ እዮም ድብልና ነይሮም። ንብረት ሳዋ ናይ ሓባር እዩ ማለት እዩ። ወላ እቲ ሞራል ናይ ሓባር ኮይኑ ኣሎ ማለት እዩ። ሕራይ ኣስተውዕል። ኣብ ቀርኒ ኣፍሪቃ ዝነበራ ኤውሮጳውያን ገዛእቲ በዓል መን እየን? ኣብ ቀርኒ ኣፍሪቃ እንግሊዝ፣ ጥልያን፣ ክንደይ እሞ ጠቕሰልካ? ሰለስተ። ሰለስተ። እንግሊዝ፣ ጥልያን። ክልተ ጽቡቕ መሊስካ ኣለኻ፣ ሓንቲ ተሪፋትካ ኣላ። ፖርቱጋል። ፈትን። ጀርመን። ግዜ ኣኺላ ኣላ። ሕራይ፣ ካብተን ዝነበራ ሰለስተ ክልተ መሊስካ ኣለኻ። ስለዚ ሰለስተ ነጥቢ ረኺብካ ኣለኻ። ኣብ ቀርኒ ኣፍሪቃ ዝነበራ ኤውሮጳውያን ገዛእቲ ኢጣልያ፣ ዓባይ ብሪጣንያን ፈረንሳን እየን። ሕራይ፣ ሳልሳይ ተወዳዳሪ ሳይሞን ግርማይ ካብ ብርጌድ ሓለዋ መዓስከር። እንቋዕ ናብ ውድድር ታሪኻዊ ፍልጠት ቡያ ብሰላም መጻኻ። እንቋዕ ደሓን ጸናሕኩም። ክንደይ ዙርያ ኢኻ ሳይሞን? 36። ኦ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ስለዚ እዚ ነካይዶ ዘለና ውድድር ኣብ ክልተ ጫፋት እዩ ዘለውን። ካብ 23፣ ካብ ካልኣይ ዙርያ ጀሚርካ ክሳብ 23 ኣለዉ። 36 ዙር ከኣ ክልተ ኣባላት ኣለዉ ማለት እዩ። ሕራይ ሳይሞን፣ ተዳሊኻ ዲኻ? እወ። ሕራይ፣ ቀዳመይቲ ሕቶኻ። ኣብ ትሕቲ ኢጣልያ ዝነበረ ግዝኣት ቀርኒ ኣፍሪቃ ኣበይ ነይሩ? ኣብርሃለይ እስከ እዛ ሕቶ። ኣብርሃለይ እዛ ሕቶ። ሕቶ ከብርሃልካ። ኣብ ትሕቲ ኢጣልያ ዝነበረ ግዝኣት፣ ኢጣልያ ተመሓድሮ ዝነበረት ግዝኣት ኣብ ቀርኒ ኣፍሪቃስ ኣበይ ነይሩ? ሃገራት፣ ሕጂ ሃገራት ኮይነን ዘለዋ ሽዑ ኢጣልያ ተመሓድረን ዝነበራ። ኤርትራ። ኤርትራ፣ ጽቡቕ። ኢትዮጵያ። ፈትን፣ ግዜ ኣለካ። ሱዳን። ፈትን፣ ፈትን። ግዜ ኣኺላ ኣላ። ክልተ ነጥቢ ረኺብካ ኣለኻ። ምኽንያቱ ኣብ ትሕቲ መግዛእቲ ጥልያን ኣብ ቀርኒ ኣፍሪቃ ዝነበራ ሃገራት ኤርትራን ኢጣልያ ተመሓድራ ዝነበረት ሶማልን እየን ማለት እዩ። ሕራይ፣ ብርሃነ መስፍን፣ ኣባል ሓምሻይ ክፍለ ሰራዊት። ብርሃነ፣ ከመይ ኣሎ ውድድር? ጽቡቕ። ተወዳደርቲ ከመይ ረኺብካዮም? ደሓን እዮም። ደሓን እዮም። ሓያላት እዮም ዝመስሉ ሓቀይ? ድሒሮም ክመፁ እዮም ዝመስልዋ። ድሒሮም ክመፁ እዮም ዝመስሉ። ሓራይ እስከ ብርሃነ፣ ኣባል እዚ ማእከል ስልጠና ሃገራዊ ኣገልግሎት ኮንካ ካብ ትምደብ ክሳብ ሎሚ ግዜ ዘይትርስዖ ፍጻመታት እንታይ ኣሎ? እስከ ዕለና። ኣብ ውሽጢ እዚ መዓስከር ዘሎ ፍጻመታት ብዙሕ እዩ። ከም ኣባላት ማእከል ስልጠና ግን፣ ከም ኣባላት ማእከል ስልጠና ኣብ ብዙሕ ኣጋጣሚ ገለ ዘይጥቀስ፣ ኣነ ክጥቀስ ብዙሕ ዘይረኸብክዎ፣ ማለት እቲ ኣበርክቶ ንእሽተይ ኮይኑ ድዩ ዋላስ ብደረጃ ማእከል ስልጠና ኣብቲ ሓይልታት ምክልኻል እቱው እዩ። ብሓይልታት ምክልኻል ኤርትራ ስለ ዝጥቀስ እቲ ኩርዓት ኣቦቲ እዩ። ኣነ ኣብዚ ወራራት ዝነበረ ገለ ክዝክር ብጾተይ ዝነበሩ እውን ኣብኡ ዝነበረ ገለ ገለ ኣጋጣምታት ብፍሉይ ዝዝክሮ እምበር ኣብ ሳዋ እቲ ኣብ ብዙሕ ኣጋጣምታት ተገሊጹ እዩ። ኣብ ካልኣይ ወራር እዩ። ካልኣይ ወራር በዛ ዓሊቴና ኢና ከቲትና ነርና። እዚ ማእከል ስልጠና ርእሱ ክኢሉ ኣብቲ ግንባር ቅድሚት ይኸትት ከም ዝነበረ በዚ ኣጋጣሚ ከብርሃልካ። ሕጂ ኣብኡ ከቲትና ኣብ ዝነበርናሉ ዓሊቴና ኣብቲ ካልኣይ ወራር ኣብቲ ግንባር ዓሊቴና ሲ ጽዑቕ ዝኾነ ኲናት ኣይነበረን። እቲ ጽዑቕ ኲናት ከምቲ ኩሉ ህዝቢ ኤርትራ ዝፈልጦ ባድመን ግንባር ጾሮናን መረብ ሰቲትን ዝበሃል ዝነበረ እዩ። እቲ ጽዑቕ ዝነበረ ኲናት ማለት እዩ። ዕረፍቲ ዘይህብ ዝነበረ። ሕጂ ንሕና ኣብኡ ኩሉ ግዜ ኣብ ህዝባዊ ግንባር ኣብ ብረታዊ ቃልሲ ዝመጸ ኣሎ ኣበሃህላታት። ኣብቲ ጃላነት ዝበሃል ግዜ ሲ ወይ ከኣ ኣብቲ ናይ ምድላው ግዜ ድፉዓቶም ገጥ ኣቢሎም ገለመለ ካብ ደብዳብ ነጻ ዝገብርዎ ድፍዓት ይሃንጹ ነይሮም። ነዚ እንታይ እዮም ድብልዎ? ብረሃጽና ደምና ንዕቅብ። ኣብ ግንባር እዚ ንሕና ዝኸተትናሉ ከኣ ብተዛማዲ ደሓን ስለ ዝነበረ እቲ ኲናት ሓንሳብ መጹ ገለ ከምኡታት ነይሩ ኣጋጣምታት ግን ድፋዕ ኢና ሰሪሕና። እዚ ዝብለካ ዘለኹ ጭርሖ ከኣ ነይሩ። ኣብኡ ግን ኣንደራት ነይርና መውዓሊ ከኣ ገለ ዕላላት ከኣ ኣሎ። ሕጂ ሬድዮ ከኣ ንሰምዕ ኢና። እቲ ሽዑ ኣብ ባድመ ኣብ እግሪ መኸል ዝነበረ ዓወታትሲ ኣካል እቲ ክስታይ ኮለና ግን ከኣ ብሬድዮ ንሰምዖ ነርና። ሕጂ ሓደ እንታይ ይብለና ካብ መንጎ እዚ እውን ኣብ ኩሉ ኣብ ህዝባዊ ግንባር ዝነበረ ታሪኽ እየ ክደግም። ውጉእ መጺኡሲ ክኸይድ እየ ዝብል ንግንባር ከይሓወየ ከሎ ኣብኡ ከኣ እንታይ ስምዒት ርእየ ኣነ ሓደ በቃ እቲ ሬድዮ እንዳሰማዕና ያ ጀምዓና በቲ ጥዋዕዋዕ በሃሉ ንሕና ከኣ ኣብዚ ተኾርሚና ገለ መለ ብል። ሓደ ሕጂ እቲ ክሳይ ከኣ ኣሎ እቲ ሰላም ናይ ምድላይ ከኣ ህዝቢ ኤርትራ ሰላም እዩ ዝደሊ ተገዲዱ እዩ ዝኣትዎ ንኹናት። ገለ ገለ ብጾትና ከኣ እንታይ ይብሉ፣ ዋዕ ኣታ ሓወይ ሱቕ እንደበል መዓስ ማይ ኮይኖም ዝጋጫጨቡ ደለዉ ኢልዎ። ረዲኻኒ? ቧዕ ኖኖ ያኸ ንሕና ኣብዚ ገለ መለ ኢሉ በቃ ስምዒቱ ክሳ ክገብር ኣይከኣለን። በል ኢልዎ ክትፈልጥ ኢልዎ ብዛዕባ እታ ዝነበርናያ ግንባር ማለት እዩ። እዞም ቅድሜና ዘለዉ ወያነ ትርእዮም ኣለኻ ኢልዎ። እወ ናይ ደደቢት ዓለምቲ እዮም ኢልዎ። ንሕና ኸኣ ናይ ሳዋ ዓለምቲ። እዚ ግንባር ክፍሊ ታዕሊም ተቐይሩ እዩ፣ ኲናት የለን ኢልዎ። ዋው፣ ኣዝዩ ደስ ዘብል ታሪኽ እዩ። እዚ ኣብ ሰለስተ ወራራት፣ ሰለስተ ወራር ብኢትዮጵያ ኣብ ልዕሊ ኤርትራ ዝተኣወጀ ወራራት ዘፍ ዘበለ ሓይሊ ኣብዚ ማእከል ስልጠና ሃገራዊ ኣገልግሎት ተዓሊሙ ተገዲዱ ናብቲ ኲናት ዝኸደ፣ ብግዴታ ኣብ ልዕሊኡ ዝተኣወጀ ኲናት ንምምካት ዝኸደ መንእሰይ ታሪኽ ዝሰርሐ ሓበን ወለዶታት ኮይኑ ንኤርትራ ዘቐጸላ መንእሰይ እዩ ኣብዚ ተዓሊሙ ማለት እዩ። ስለዚ ኣባላት እዚ መዓስከር ከኣ ወላ እኳ ከምዚ ትብሎ ዘለኻ ብዙሕ ግዜ ኣብቲ ኲናት ከይድኩም ዝገበርኩሞ ጻዕሪ ኣብ ዝተፈላለየ ኣጋጣሚ እንተዘይተገልጸ፣ ሳዋ ዓሊማ ዘፍረቶ መንእሰይ ሃገር ደው ከም ዘበለ ግን እዚ ኩሉ ሰብ ዝፈልጦ ኩሉ ግዜ ንሰምዖ ታሪኽ ምዃኑ ታሪኽ ሓበን ናይዚ ማእከል ስልጠና እዩ ማለት እዩ። ሕራይ ብርሃነ፣ ናብ ካልኣይ ሕቶ ክንሰግር ኢና ማለት እዩ። ተዳሊኻ ደለኻ? ድሉው፣ ድሉው። ድሕሪ ስዕረት ኢጣልያ ኣብ ካልኣይ ኲናት ዓለም ንኤርትራ ንኢትዮጵያን ሶማልን ብግዝያውነት ናይ ምምሕዳር ሓላፍነት ዝወሰደት ሃገር መን እያ? ብሪጣንያ። ምሉእ መልሲ። ድሕሪ ስዕረት ኢጣልያ ኣብ ካልኣይ ኲናት ዓለም ንኤርትራን ኢትዮጵያን ሶማልን ብግዝያውነት ናይ ምምሕዳር ሓላፍነት ዝወሰደት ሃገር ዓባይ ብሪጣንያ ወይ ድማ ዓዲ እንግሊዝ እያ ማለት እዩ። ምሕረተኣብ ዘርኣይ። ኣቤት። ኣለኻ ዶ? ኣለኹ። ከመይ ኣሎ ውድድር? ጽቡቕ ኣሎ። ሕራይ፣ ምሕረተኣብ ዘርኣይ ኣባል 23 ዙርያ ኢኻ። ሕጂ ኣብ ብርጌድ ሓለዋ መዓስከር ኣለኻ። ብርጌድ ሓለዋ መዓስከር እንታይ እዩ? እንታይ እቲ ንጥፈታት ናትኩምስ እንታይ ኢኹም ኣብዚ መዓስከር ማለት እዩ? ብርጌድ ሓለዋ መዓስከር ኣካል በዚ መዓስከር እዩ ዝመሓደር። ግን እቲ ብርጌድ ሓለዋ መዓስከር ከኣ ነብዘ ዘሎ ተምሃራይ ይኹን ሰላም ገይሩ ንኽመሃር፣ ርግኣት ገይሩ ንኽመሃር፣ ነቲ ዝምህር ከኣ ሰላም ገይሩ ንኽምህር፣ ነዚ ኣብዚ ውሽጢ ዘለዋ ትካላት ይኹና ቤት ጽሕፈታት ከኣ ሰላም ገይሩ ስርሑ ንኸሰላስል 24 ሰዓት ኣብ ሓለዋ ዘሎ ኣሃዱ እዩ ማለት እዩ። እዚ ክብለካ እንከለኹ ግን ልክዕ በቃ ከምዚ ገዛይ፣ ገዛሲ እንተ ደኣ እዚ ንብረትካ ኣብዚ ጌርካዮ፣ እዛ መካበብያ ተዘይጌርካላ ዋላ ሓንቲ ትርጉም የብሉን። ዝኾነ ኣድጊ መጺኡ ክወስደልካ ክእል እዩ፣ ጤል መጺኣ ክትወስደልካ ትኽእል እያ፣ ንፋስን ቁርን ከኣ ኣሎ። ነዚ መከላኸሊ ተዘይጌርካሉ ማለት እዩ። እዚ ሓለዋ መዓስከር ከኣ ልክዕ ከምኡ እዩ። ከምኡ ሕሰቦ መከላኸሊ ናይዚ መዓስከር። ስለዚ እዞም ኣብዚ ማእከል ስልጠና ሃገራዊ ኣገልግሎት ኮይንና ትምህርታውን ፖለቲካውን ወተሃደራውን ስልጠናታት ንወስድ ዘለና መንእሰያት ንዓና ውሑስ ኮይኑ ክቕጽል እዚ መዓስከር ኣብ ጨፋጫፍ ዝሓድሩ መንእሰያትን ኣባላትን ከም ዘለዉ ከኣ ክንፈልጥ ይግብኣና ማለት እዩ። ስለዚ ብርጌድ ሓለዋ መዓስከር ሰላምን ጸጥታን ናይዚ መዓስከር እዩ ዝሕሉ ማለት እዩ። ሕራይ፣ ካልኣይ ሕቶ ተዳሊኻ ደለኻ? እወ። ንምስረታ ሃገራት ኣፍሪቃ ዝደፍአ ዋዕላ ኤውሮጳውያን መዓስን ኣበይን ተኻይዱ? ኣብ 1884 ክሳብ 1885 ኣብ በርሊን። ሙሉእ መልሲ። ንምስረታ ሃገራት ኣፍሪቃ ዝደፍአ ዋዕላ ኤውሮጳውያን ብ1884ን ብ1885ን ኣብ ሃገረ ጀርመን እዩ ተኻይዱ ማለት እዩ። ላሜክ ዘሮም። ሰላም። ከመይ ኣሎ ውድድር? ጽቡቕ። ቅድሚ ሕጂ ኣብ ዝኾነ ተመሳሳሊ ሓፈሻዊ ውድድር ተሳቲፍካ ትፈልጥ ዶ? ኣብ ዝኾነ? ኣይትፈልጥን። ኣይትፈልጥን ኢኻ? ስለዚ እዚኣ ታሪኻዊት ፍጻመ ንዓኻ ማለት እዩ። ምኽንያቱ ኣብ ውድድር ታሪኻዊ ፍልጠት ኣብዛ ታሪኻዊት ዕለት ንመጀመርያ ግዜ ኸኣ ኣብ ሓፈሻዊ ፍልጠት ትቐርብ ኣለኻ። ስለዚ እዛ ዕለት እዚኣ ኣይክትርስዓን ኢኻ ማለት እዩ። ሕራይ፣ ተዳሊኻ ኣለኻ ዶ? ኦ፣ ተዳልየ። ንጉስ ሽዋ ዝነበረ ሃፀይ መነሊክ ነዛ ሕጂ ኢትዮጵያ ትበሃል ሃገር ዘቖመሉ መስርሕ ግለጽ። ከምዚ ዝተፈላለዩ ራእስታት ገለ ገይሩ ከምዚ ወራር ገለ የካይድ ነይሩ ኣብ ዝተፈላለያ ከባቢታት ማለት እዩ። እስከ ብርሃያ ቁሩብ። ሕጂ ከምዚ ናይ ከምዚ ንታሽሙ ሻሎ ከምዚ ንኢጣልያ ናይ በዓል ራእሲ ኣሉላ፣ ራእሲ ዮሃንስ ገለ ከምዚ መሬት ይግብት ነይሩ። ከምዚ መሬት ዳገበተ ገለ መለ ብኮሚታት እዩ። መሬት እናገበተ ናበይ ገጹ? ካበይ መሬት ገቢቱ? ጽቡቕ ኣለኻ። በቃ ካብዚ ናይ ኢትዮጵያ ለሎሲ ናብዚ ኤርትራ ከባቢ ስጋዕ ባሕሪ ገለ። እዚ ናይ ኣጆኻ። በዓል ትግራይ ከባቢ። ኣብ ገለ ክፋላ ስለ ዝተናኸፍካያ ክልተ ነጥቢ ረኺብካ ኣለኻ። ንጉስ ሽዋ ዝነበረ ሃፀይ ምነሊክ ነዛ ሕጂ ኢትዮጵያ ትበሃል ዘላ ሃገር ዘቖመሉ መስርሕ ንወራር ኢጣልያ ድሕሪ ምዕጋት ምስ ሓይልታት መግዛእቲ ሽርክነት ብምፍጣር ኣብ ከባቢኡ ዝነበሩ ህዝብታት እናወረረ ግዝኣቱ ብምስፍሕፋሕ ኢትዮጵያ ትበሃል ሃገር ከም ዘቖመ ይፍለጥ። ራብዓይ ተወዳዳሪ ሳይሞን ግርማይ፣ ከመይ ኣሎ ውድድር? ከቢድካ ድዩ? ይኸብድ ኣሎ ድዩ? ደሓን ኣሎ። ጽቡቕ ኣለኻ? ሕጂ እንዲና ጀሚርና። ሕራይ። ብርጌድ ሓለዋ መዓስከር ኢኻ? ኦ። ከመይ እሞ? ደሓን። ከም ሓድሽ ኮንካ ክትኣትዎ ከለኻ ሕጂ ካብቲ ናይ ክፍለ ታዕሊም ዘሎን ኣብኡን ፍልይ ዝበለ ኮይኑ ይስምዓካ እዩ። መንጸፍካ ሒዝካ ልክዕ ከምዚ ናይ ሓይልታት ናብራ፣ ንሳዋ ኣብዚ ውሽጢ ዘሎ ሰብሲ ዝኾነ ሰብ ዝኾነ ንኸይመጾ ሓላፍነት ወሲድካ ትገብረሉ እዩ። ካብ ንሰብ ገለ ተኣሊ ዋላሲ ከምዚ ዝኾነ ተመጺሲ ብኣኻ ሓሊፍ ስለ ድመጽእ ዝኾነ ተሓታትነት ስለ ዘሎ ሪስክ ስራሕ ስለ ዝኾነ ኣብ ጽኑዕ ሓለዋ ኢና ዘለና። ጽቡቕ። ሕራይ። ካልኣይቲ ሕቶ ንቐጽል። ኣብ 1985 ዝተኻየደ መጥቃዕቲ ባረንቱ ስርዓት ኢትዮጵያ ዘበገሶ ወራር እንታይ ተባሂሉ ይጽዋዕ? ፈትን። ሻምናይ ወራርሲ እንታይ ተባሂሉ ይጽዋዕ? ሻምናይ ወራር። ድሕሪ እቲ ኣብ 1985 ዝተኻየደ መጥቃዕቲ ባረንቱ፣ ስርዓት ኢትዮጵያ ዘበገሶ ወራር ወፍሪ ባሕሪ ነጋሽ ወይ ከኣ ሻምናይ ወራር ተባሂሉ ይጽዋዕ። ሕራይ፣ ኣብ ሳልሳይ ዙርያ ሕቶታት በጺሕና ኣለና። ብርሃነ መስፍን። ኣቤት። ኣለኻ ዶ? ኣለኹ። ሕራይ፣ ከመይ ኣሎ ውድድር? ጽቡቕ። ተዳሊኻ ዶ ኣለኻ? ተዳልየ ኣለኹ። ኣብ መወዳእታ 50ታት ንጎበጣ ኢትዮጵያ ዝቃወም ምስጢራዊ ምንቅስቓስ ኤርትራውያን እንታይ ተባሂሉ ይጽዋዕ? ሓራካ። ምሉእ መልሲ። ኣብ 50ታት ንጎበጣ ኢትዮጵያ ዝቃወም ምስጢራዊ ምንቅስቓስ ኤርትራውያን፣ ምንቅስቓስ ሓርነት ኤርትራ፣ ሓራካ ወይ ከኣ ማሕበር ሸውዓተ ይበሃል። ሕራይ፣ ዝቕጽል ተወዳዳራይ ምሕረተኣብ ዘርኣይ። ኣቤት። ከመይ ኣሎ ውድድር? ጽቡቕ። ሕራይ፣ ንቐጽል። ህዝባዊ ሓይልታት ኣብ ፈለማ ውልደቱ ዝገጠሞ ዓበይቲ ብድሆታት እንታይ ነይሮም? ኣብ ንቕሓት ኣብ ምጅማር ብረታዊ ቃልሲ ኸኣ ናቱ ክስታይ ከኣ ናቱ ኣወንታ እውን ነይርዎ። ናቱ ኣወንታ ነይርዎም። ሕጂ ኣወንታዊ ዶ ዋላ? እዚኣ ምናልባት ከይትሓወሰካ። ኣወንታዊ። ህዝባዊ ሓይልታት ካብ ተሓኤ ምስ ተፈለየ፣ ካብ ተሓኤ ምስ ተፈለየ፣ እዚኣ ክትንጽረልካ እታ ሕቶ። ኣብ ፈለማ ውልደቱ ዝገጥሞ ዝነበረ ዓበይቲ ብድሆታት እንታይ ነይሮም? ህዝባዊ ሓይልታትሲ ካብ ተሓኤ ምስ ተፈልዩ ዘጋጥሞም ዝነበረ ብድሆታት እንታይ እዩ እያ ትብል። ኣይዋ፣ ተረዲኤካ። ሓደ ዘጋጥሞም ዝነበረ ብድሆታት ሓደ ካብ ተጋድሎ ሓርነት ኤርትራ ምባል ነይርዎ፣ ምሃድን ነይርዎ። ካልኣይ ጽቡቕ። ብናይ ደርጊ ኸኣ ተጻብኦታት ነይርዎ። ጽቡቕ። ከም ሳልሳይ ከኣ ግዜ ኣኺላ ኣላ። ሰለስተ ነጥቢ ረኺብካ ኣለኻ። እንቋዕ ሓጎሰካ። Thank you። ህዝባዊ ሓይልታት ኣብ ፈለማ ውልደቱ ዝገጠሞ ዓበይቲ ብድሆታት ብተሓኤ ዝተወልዐ ኲናት ሓድሕድ፣ ሃድን ሰራዊት ኢትዮጵያ፣ ብውሽጢ ኸኣ ንሓድነቱ ዝፈታተን ብድሆታት ነይርዎ ማለት እዩ። ሕራይ፣ ሳልሳይ ተወዳዳሪ ላሜክ ዘርኦም፣ ተዳሊኻ ዶ ኣለኻ? ተዳልየ። ህዝባዊ ግንባር ኣወዳድባ ሰራዊቱ ናብ ደረጃ በራጊድ ዘሰጋገረሉ መዓስ ነይሩ? 75። ሓንቲ ዕድል ፈትን። ፈትን፣ ግዜ ትኸደካ ኣላ። 78። ኣይተመለሰትን። ሕራይ፣ ራብዓይ ተወዳዳራይ ሳይሞን ግርማይ፣ ሳልሳይ ዙርያ ሕቶታት ንቕጽል ኣለና። ህዝባዊ ግንባር ሓርነት ኤርትራ ድሕሪ ናጽነት ስሙ ናብ ህዝባዊ ግንባር ንዲሞክራስን ፍትሕን ዝቐየረሉ መዓስ ነይሩ? 1984። ሓንቲ ዕድል ድገም። ድሕሪ ናጽነት እዩ። ግዜ ኣኺላ ኣላ። ህዝባዊ ግንባር ሓርነት ኤርትራ ድሕሪ ናጽነት ስሙ ናብ ህዝባዊ ግንባር ንዲሞክራስን ፍትሕን ዝቐየረሉ ኣብ ሳልሳይ ውድባዊ ጉባኤኡ ኣብ 1994 ኣብ ናቕፋ እዩ። ሕራይ ኣብ ራብዓይ ዙር ሕቶታት ንቕጽል ኣለና። ብርሃነ መስፍን ኣለና ዶ? ኣቤት፣ እወ፣ ኣለኹ። ሕራይ። ኣብ 1961 ዕጥቃዊ ቃልሲ ክብገስ እንከሎ፣ እቶም ንተሓኤ ዝመስረቱ መራሕቲ ኣተሓሳስብኦም ብምንታይ ዝተጸልወ ነበረ? ሃይማኖታውን ቀቢላውን ትሕተ ሃገራዊ ስምዒትን። ሃይማኖታውን ዓሌታውን ቀቢላውን ትሕተ ሃገራዊ ዝኾነ ስምዒታትን። ሙሉእ መልሲ። እንቋዕ ሓጎሰካ፣ ሙሉእ መልሲ ረኺብካ ኣለኻ። ኣብ 1961 ዕጥቃዊ ቃልሲ ክብገስ እንከሎ፣ እቶም ንተሓኤ ዝመስረቱ መራሕቲ ኣተሓሳስብኦም ብጸቢብ ገማማዒ ቀቢላውን ሃይማኖታውን ትሕተ ሃገራዊ ፖለቲካዊ ምሒር ዝተጸልወ ነበሩ። ሕራይ፣ ምሕረተኣብ ዘርኣይ። ኣቤት። ኣለኻ ዶ? ኣለኹ። ሳዋ ከመይ? ኩነታት ኣየሩ ኩሉ ከመይ ትገልጾ? ሳዋ ኩነታት ኣየሩ ማእከላይ ኢኻ ክትገልጾ ትኽእል። ምኽንያቱ ካብ ዝኸፍእ ዋዒ እውን ስለ ዘሎ ቦታታት ማለት እዩ። ስለዚ ሕጂ ከም ከበሳ ኣይኮነን፣ ከምቲ ጸሓይ ዘለዎ ቦታ ከኣ ኣይኮነን፣ ማእከላይ። ማእከላይ ኩነታት ኣየር። ማእከላይ ብኣይ ብወገን ለሚድና ኣዳፕት ጌርና ምስቲ ስታይ ምስቲ ግዜ እምበር ዋላ ሓንቲ ደሓን። ለሚድካዮ ኢኻ ሕጂ ብሳዋ፣ ካብ ሳዋ እንተቐይርካ ኢኻ ክትሽገር ሕጂ። ከበሳ ብፍላይ እንተደይብካሲ ከትከት ክብለካ እዩ ማለት እዩ፣ ቁሪ ቁሪ ከብለካ እዩ። እዋ፣ ከምኡ ተቲተለ። ኣብ ሳዋ ገለ ባዕልኹም ቡን ገለ ትቐልዉ ዶ? እዋ፣ ግድን ባዕልና ኢና ንገብር። ባዕልና ኢና ንገብር። ከመይ እሞ፣ ከመይ? ብጣዕሚ ጽቡቕ። ቡን ገለ ባዕልና ኢና ንገብር ዋላ። ጽቡቕ። ስለዚ ሳዋ ንኹሉ ነገር፣ ወላ ነቲ ዘይከኣል ዝመሰለና ነገራት እንታይ እያ ትገብረና? ትምህረና። ክኢልናዮ ከም ንወጽእ፣ መሊኽናዮ ከም ንወጽእ፣ ተወዳዳርቲ ኮይና ከም ንቕጽል እያ ትገብረና ማለት እዩ። ሓቀይ? ትኽክል። ካልእ ትገብሮ ንጥፈታት እንታይ ኣሎ? ኣበይ ማለት? ኣብቲ ኣሃዱ ማለት ድዩ? ኣብቲ ኣሃዱኹም። ኣብቲ ኣሃዱ ዋላ ኣብ ልምዓታዊ መደባት እውን ንሳተፍ ኢና። ኣብ ህንጻዊ መደባት ጥራይ እቲ ኣብቲ ሓለዋ እንከሎ ከምቲ ዝበልኩ ዓንተወሲ ኣብ ዝተፈላለየ ህንጻዊ ይኹን ኣብ ልምዓታዊ እውን ተወሳኺ ክስታይ ኣሎ። ድሓር ከኣ ንሕና በይንና እውን ኣይኮናን፣ ዋላ ምስዘን ኣብ ከባቢታት ዘለዋ ኣሃዱታት ብምርድዳእ ኢና ንሰርሕ ማለት እዩ። ምስኣን እውን ርክብ ኣለና ማለት እዩ። ከምቲ ሓለዋ ጸጥታ ንምዃኑ ምስ ኩሉ ምስዘን ከባቢና ዘለዋ ኣሃዱታት እውን ተመላላኢኻ ኢኻ ትሰርሕ ማለት እዩ። ሳዋሲ ኣብዚ ፍሉይ ነገር ናይ ሳዋ ኣብ ግዜ ዘሎ ኣተሓሕዛ፣ ሳዋሲ ኩላትና ከም እንፈልጦ ፋዱስ እንተ ደኣ ተባሂልካ 12:00 እያ እታ መደብ ኩሉ ግዜ። ከምዚ ኣብ ካልእ ቦታታት ምስ ወጻና ኣይኮነን ናይ ሳዋ ነገር። ሕጂ ኣብዚ እንዳ ተምሃሮ ኣብዚ ማእከል ስልጠና ጥራይ ድዩ ወላ ካብዚ መዓስከር ውጽእ ኢልካ ዘሎ ስታፋት እውን ከምኡ እዮም? ከምኡ እዩ እቲ ግዜ፣ ከመይ እዩ? ዋላ ኣብ ግዜ እወ፣ ኩሉ ግዜ ከም ዝበልካዮ እዩ። ማለትሲ ኣብ ዳርጋ ብሓደ እዩ፣ ከምዚ ሳዋ ኣብ ሓደ ቁራዕ ዝብሎ ዳርጋ ብሓደ ሰዓታት ኢኻ ትምእዘን። እቲ ካይድኻስ ከምኡ እዩ። ጽቡቕ፣ ሓራይ። ራብዓይ ዙርያ ሕቶታት ንቕጽል ኣለና። ህዝባዊ ግንባር ንስርዓት ኢትዮጵያ ካብ ዘማኽሩ ዝነበሩ መኮንናት ሕብረት ሶቭየት ንፈለማ እዋን ዝማረኸሉ ውግእ ኣበይ ነይሩ? ክንደይከ ተማሪኾም? ኣብ ናደው ኣብ 1988 ኣብ ናደው ኮይኑ ክልተ ኮነሬላት፣ ሓደ ኸኣ ናይ ሚእቲ ሓለቓ። ደቂ መን ዓዲ እዮም? ደቂ ሕብረት ሶቭየት። ሙሉእ መልሲ። ህዝባዊ ግንባር ንስርዓት ኢትዮጵያ ካብ ዘማኸሩ ዝነበሩ መኮንናት ሕብረት ሶቭየት ንፈለማ እዋን ዝማረኸሉ ውግእ ኣብ ስርሒት ምድምሳስ ናደው እዝ እዩ። እቶም ዝተማረኹ መኮንናት ከኣ ሰለስተ ነይሮም። ላሜክ ዘርኦም፣ ኣስተውዕል። እቲ ስርዓት ኢትዮጵያ ወፍሪ ቀይሕ ኮኾብ ዝብሎ ሻድሻይ ወራር ንኽንደይ መዓልታት ተኻይዱ? 28። ፈትን ካልኣይቲ ዕድል። 95። ሙሉእ መልሲ። እቲ ስርዓት ኢትዮጵያ ወፍሪ ቀይሕ ኮኸብ ዝበሎ ሻድሻይ ወራር ን95 መዓልታት እዩ ተኻይዱ። ራብዓይ ተወዳዳራይ ሳይሞን ግርማይ፣ ተዳሊኻ ደለኻ? እወ። ብመሰረት ስምምዕ ኣልጀርስ ዝቖመ ኮሚሽን ዶብ ናይ መወዳእታን ቀያድን ውሳንኡ መዓስ ሂቡ? 84። ሕቶ ረኣያ። ድሕሪ ናጽነት ምስ ኢትዮጵያ ዝተኻየደ ናይ ዶብ ምስምስ፣ ብዶብ ምስምስ ገይሩ ዝተኻየደ ኲናት። ኣብኡ ዘወር በል። ፈትን፣ ፈትን። 96። ኣይተመለሰትን። ብመሰረት ስምምዕ ኣልጀርስ ዝቖመ ኮሚሽን ዶብ ናይ መወዳእታን ቀያድን ውሳንኡ ብ13 ሚያዝያ 2002 ውሳነ ከም ዝሃበ ይፍለጥ። ሕራይ ዝኸበርኩም ተወዳደርቲ፣ ንሕጂ ተዳልዩልኩም ዝነበረ ሕቶታት እዚ እዩ። ሰላም ዝኸበርኩም ተዓዘብትና፣ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝዳሎ ውድድር ታሪኻዊ ፍልጠት ቡያ እዩ። ንሎሚ ኣብ ሳዋ ክነካይዶ ዝጸናሕና መደብ ኣብዚ ዛዚምና ኣለና። ብኻልእ መደብ ክሳብ ንራኸብ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።